ብድሕሪኡ ንፎርቶ ሳዋ እየ ተመዲበ። እዋ። ኣብ ፎርቶ ሳዋ ቀሊል ግዜ ይገበርኩን ኣብኡ እውን። ብድሕሪኡ ናብ ቤት ትምህርቲ ጽባሕ ዝበሃል እዋ። ከይድና ማለት እዩ። ኣብ ቤት ትምህርቲ ጽባሕ ክልተ ለይቲ ሓዲረ እውን ክብል ኣይክእልን እየ። በቃ ክንምሃር እንተ ንመጽእ ዝዓይነቱ ምሽ ኣሎ። እዋ። ትምህርቲ እንዲና ገዲፍና መጺና ዝዓይነቱ። በቃ ምኹብላል ጀሚረ። ናብ ምስ ዝመጸት ማኪና ተተጻዒንካ ምኻድ ጀሚረ ማለት እዩ። እዋ። ናብ ተዋጋእ ሰራዊት። በቃ። እዋ። ማኪና ትመጽእ፣ ናይ ስንቂ ድያ፣ ናይ ኣጽዋር ድያ፣ ናይ ምንታይ እያ ብዘየገድስ፣ ከይረኣዩኻ ተሰቒልካ ብኣ ትኣቱ፣ ትኸይድ። ገጽካ ሪኦም መልሱኻ። እዋ። ትኸይድ መልሱኻ፣ ትኸይድ መልሱኻ። ብውሕዱ ከባቢ ሸውዓተ ግዜ መሊሶምኒ፣ ኣብ ሻምናይ ግዜ ግን ዝብኢ ክበልዖ እዩ።